ሻውዓይ ሃገራዊ ፈስቲቫል መንእሰያት ንምምዕራግ ኩለን ዞባታት ምድላዋት ክገብራ ምጽንሐን ዝፍለጥ እዩ። ጋዜጠኛ ኣርሴማ ኣስመሮም ነዚ ተጻፊፉ ዘሎ ምድላዋት ኣመልኪታ ምስ ኣቦ ወንበር ኣሰናዳኢት ኮሚቴ ናይቲ ፈስቲቫል ንዘካየደቶ ቃለ መሕትት ብመልክዕ ጸብጻብ ኣዳልያቶ ኣላ። መንእሰይ መሪሕ መቐይሮ ብዝብል ቴማ ካብ 15 ክሳብ 17 ሓምለ ኣብ ሳዋ ንዝቃናዕ ሻብዓይ ሃገራዊ ፌስቲቫል መንእሰያት ክካየድ ዝጸንሐ ምድላዋት ከም እተጻፈፈ ኣቦ ወንበር ኣሰናዳኢት ኮሚቴ ናይቲ ፌስቲቫል መንእሰይ ዑስማን ዓብደልቃድር ሓቢሮም። ንልዕሊ ሓሙሽተ ኣዋርሕ ምድላዋት ክግበረሉ ዝጸንሐ መደባት ፌስቲቫል ብቐንዱ ኣብ ትምህርታዊ፣ ስፖርታውን ባህላውን ዘተኮረ ኮይኑ፣ ንብሉጻት መንእሰያት ዝወሃብ ሽልማት ሶይራ፣ ኣብ ወጻኢ ናይ 12 ክፍሊ ትምህርቶም ንዝዛዘሙ ዝወሃብ ሽልማት፣ ውድድራት ሓፈሻዊ ፍልጠት፣ ምርኢት ኤግዚቢሽን፣ ምህዞን ስንዓን፣ ከምኡውን ካብ ውሽጥን ወጻእን ዝመጹ መንእሰያት ዝሳተፍዎ ዘመናውን ባህላውን ስፖርታውን ስነ ጥበባውን መደባት ዝሓቖፈ ምዃኑ ኣነጺሩ። ዞባታት ብመሰረት ዝተዋህበን እጃም ምስ ትሕዝቶን ጸጋታትን ከባቢኤንን ዘላሊ መሰናድኦታት ሒዘን ከም ዝቐርባ ዝጠቐሰ መንእሰይ ዑስማን፣ ኣብ ወጻኢ ዝነብሩ መንእሰያት እውን ናይ ዘካየድዎ ሃገራውን ማሕበራውን ንጥፈታት ከም ዘቕርቡ ኣብሪሆም። ኣብ ናይ ሎሚ ዓመት ሃገራዊ ፌስቲቫል መንእሰያት ልዕሊ 20,000 ተሳተፍቲ ክህልዉ ትጽቢት ከም ዝግበር ብምሕባር ድማ፣ ንመግቢ፣ ማይ፣ ኤሌክትሪክ፣ መዕረፍን ካልእ መሰረታዊ ነገራትን ዘድሊ ምድላዋት ከም እተገብረ ኣነጺሮም። ብዘይካዚ፣ 60 ዓበይትን ንኣሽቱን ትካላት ወሃብቲ ኣገልግሎት ምሉእ ትሕዝቶአን ሒዘን ካብ 10 ሓምለ ኣትሒዘን ሳዋ ክኣትዋ ምዃነን ዝገለጸ መንእሰይ ዑስማን፣ ትሕዝቶአንን ዋጋታቱን እትቆጻጸር ኮሚተ ቆይማ ከም ዘላ ኣፍሊጡ። ኣቦ ወንበር ኣሰናዳኢት ኮሚተ ሻብዓይ ሃገራዊ ፌስቲቫል መንእሰያት ኣብ መወዳእታ፣ መደባት ብዝተዳለወሉ ናይ ግዜ መቓን ብጽፉፍ ንኽካየድ፣ ኮሚተታት ብዝወጸ መምርሒ መሰረት ንጥፈታተን ከሰላስላ፣ ተሳተፍቲ ድማ ብስነ ስርዓት ነቲ ዝዳሎ መደባት ክበጽሕዎ፣ ክከታተልዎን ከስተማቕርዎን ተላብዩ። ቤት ጽሕፈት ፈቓድ ዋኒን ዞባ ደቡባዊ ቀይሕ ባሕሪ ብዘተኣታተዎ ብኮምፒውተር ዝተሰነየ ኣሰራርሓ ስሉጥ ኣገልግሎት ንምሃብ ጻዕርታት የሕይል ከም ዘሎ ሓላፊት ቤት ጽሕፈት ወይዘሮ ኣስቴር ፍስሃየ ሓቢራ። ኔሪን ኣብ ዝሃበቶ ሓበሬታ ወይዘሮ ኣስቴር ኣብ 2015 ናይ ሰርቨር ኣሰራርሓ ብምትእትታውን ሓደስቲ መሳርሕታት ብምውዳዱን ሰነዳት ናይ 3,000 ዓማዊል ኣብ ዳታ ቤዝ ኣትዩ ከም ዘሎ ብምግላጽ ኣቐዲሙ መዓልታት ዝወስድ ዝነበረ ስራሕ ኣብ ሓጺር ሰዓታት ይሳለጥ ከም ዘሎ ኣብሪሃ። ወይዘሮ ኣስቴር ኣብ መወዳእታ ዝህብዎ ኣገልግሎት ዝያዳ ስሉጥነት ንኽህልዎ ተገልገልቲ ሰነዳቶም ከጻፍፉን ዘድልዮም መሰነይታ ካብ ምምሕዳራቶምን ካልኦት ዝምልከቶም ኣካላትን ከማልኡን ኣዘኻኺራ። ቅድሚ ሕጂ ፍቓድ ንግዲ ንምሕዳስ ንሰሙንን ልዕሊኡን ይመላለሱ ከም ዝነበሩ፣ እዚ ድማ ናይ ግዜን ካልእ ጸጋታትን ሃልኪ ከም ዝነበሮ ዝሓበሩ ተገልገልቲ፣ ኣብዚ ግዜ እዚ ግን እቲ መስርሕ ኣብ ሓጺር ሰዓታት ይውዳእ ስለ ዘሎ፣ ግዜኦም ብግቡእ ክጥቀሙሉ ከም ዝበቕዑ ኣብሪሆም። ኣብ ከተማ ዓሰብ ብምትሕብባር ጨናፍር ሚኒስትሪ ጥዕናን መጓዓዝያን ኣብ ዞባ ደቡባዊ ቀይሕ ባሕሪ ኣብቲ ዞባ ንዝነጥፉ ኣስታት 150 መራሕቲ መኻይን ጥዕናዊ ኣስተምህሮ ተዋሂቦም። እቲ ብክኢላታት ዝተዋህበ ኣስተምህሮ መራሕቲ መኻይን ኣፍልጦኦም ኣብ መዳይ ጥዕና ክብ ኣቢሎም ንሕሙማት ረድኤት ኣብ ዘድልየሉ እዋን ተረኦም ንኽጻወቱ ዝዓለመ እዩ። ጌና ዘይተጠርነፋ ዓድታት ስለ ዘለዋ እናተንቀሳቐስካ ዝወሃብ ኣገልግሎት ጥዕና ኣድማዕነት ንኽህልዎ መራሕቲ መኻይን ናብተን ከባቢታት ኣብ ዘንቀሳቐስሉ ሓገዝ ናይ ምሃብ ሞያዊ ግዴታ ከም ዘለዎም እቶም ሰብ ሞያ ጥዕና ኣዘኻኺሮም። ሓላፊ ጨንፈር ሚኒስትሪ ጥዕና ኣብ ዞባ ደቡባዊ ቀይሕ ባሕሪ ኣቶ ኣሰፋው ገብረ ሚካኤል ኣብ ዘስምዐ ቃል፣ ኣብ ኩለን መደበራት ጥዕና ኣገልግሎት ዝህባ ኣምቡላንሳት ተመዲበን እኳ እንተለዋ፣ ኣብ በረኽቲ ቦታታት ዝነብር ህዝቢ ክሳብ ዝጥርነፍ ውሁድ ኣገልግሎትን ምሕያል ኣገዳስነቱ ልዑል ምዃኑ ገሊጾም። ገዲም ተጋዳላይ ኣማረ ተወልደ ወዲ ሓየት ብዝሓደሮ ሕማም ኣብ ሆስፒታል ሓይሊ ኣየር ክዕለ ድሕሪ ምጽናሕ ሎሚ 7 ሓምለ ኣብ መበል 81 ዓመት ዕድሚኡ ተሰዊኡ። ኣብ 1972 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ኣማረ ተወልደ ክሳብ ዕለተ ናጽነት ኣብ ሓይልታትን ክፍልታትን ውድብ፣ ድሕሪ ናጽነት ክሳብ 1995 ኣብ ፖሊስ ኤርትራ፣ ካብ 1995 ክሳብ ዕለተ መስዋእቱ ድማ ኣብ ኩባንያ ስራሓት ሓጺንን ዕንጸይትን ሰምበል ብዝተፈላለየ ጽፍሕታት ሓላፍነት ብተወፋይነት ዘገልገለ ሓርበኛ እዩ። ስነ ስርዓት ቀብሩ ድማ ጽባሕ ዓርቢ 8 ሓምለ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ገዲም ተጋዳላይ ኣማረ ተወልደ ወዲ ሓየት በዓል ሓዳርን ኣቦ ኣርባዕተ ውሉዳትን እዩ። ኩባንያ ስራሓት ሓጺንን ዕንጸይትን ሰምበል ብመስዋእቲ ገዲም ተጋዳላይ ኣማረ ተወልደ ዝተሰምዖ ሓዘን እናገለጸ ንቤተሰቡ፣ ፈተውቱን መቓልስቱን ጽንዓት ይሃብኩም ይብል። ሻዱሻይ መድረኽ ቱር ደ ፍራንስ ቅድሚ ሒደት ሰዓታት ብዝተኻየደ ናይ 190.5 ኪሎ ሜተር ውድድር ተዛዚሙ ኣሎ። ኣብዚ ናይ ሎም መዓልቲ ውድድር ተቐዳዳማይ ክለብ ዳይሜንሽን ዳታ ማርክ ካቨንዲሽ ነቲ ሓያል ቅጽበታዊ ውድድር ዝተረኣየሉ መድረኽ ንመርሰል ኪተልን ዳን ማክሌይን ረቲዑ ብዓወት ብምዛሙ ንብዙሕ ዓወቱ ናይ መድረኽ ናብ 29 ከበርህ ብምኽኣሉ ኣብ ክብረ ወሰን ቱር ደ ፍራንስ ካልኣይ ደረጃ ክሕዝ ክኢሉ ኣሎ። ያን ባራታ ናይ ቦራ ኣርየንን ዩኪያ ኣራሺሮ ናይ ላምፕረ መሪዳን ንሓያለ ኪሎ ሜተራት ናይቲ ውድድር ሃዲሞም ካብ መወዳድርቶም ናይ ኣስታት ክልተን ፈረቓን ደቃይቕ ጋግ ኣብ ዘንጸፉሉ ጎልጎል ዝበዝሖ ውድድር ኤርትራዊ ተቐዳዳማይ ክለብ ዳይሜንሽን ዳታ ዳንኤል ተኽለ ሃይማኖት ንዝበዝሐ ስራሕ ናይ ክለቡ ኣብ እንግድዑ ብምግባር ኣንጸባራቂ ብቕዓት ኣርእዩ። እቲ ሻምፒዮን ኤርትራ 2016 ዝኾነ ተቐዳዳማይ ኣብ ምጽባብ ጋግ ናይቶም ክልተ ዝሃደሙ ተቐዳደምቲ ኮታ ኣብ ምቕላስ እቲ ውድድር ዘርኣዮ ዕዮ ክሰርሕ ብምኽኣሉ ኣብ ዓወት ጋንቱ ዓቢ እጃም ኣበርኪቱ። ውድድር ንኽዛዘም ኣስታት 25 ኪሎ ሜተር ምስ ተረፎ ብተቐዳደምቲ ዳይሬክት ኤነርጂ ሙሉእ ብሙሉእ ዝተቐለሰ ናይ ሎሚ ሻዱሻይ መድረኽ ውድድር ኣሌክሳንደር ክሪስቶፍ ካብ ጋንታ ካቱሻ ራብዓይ ክወጽእ እንከሎ ክሪስቶፍ ላፖርተ ካብ ኮፊድስ ድማ ቅድሚ ፒተር ሳጋን ሓሙሻይ ኮይኑ ውድድሩ ፈጺሙ። ኣብ ምምራሕ ዓባይ ጉጅለ ዝወዓለ ዳንኤል ተኽለ ሃይማኖት ብ5 ካሊት ጥራይ ድሒሩ መበል 118 ክወጽእ እንከሎ ተመሳሳሊ ግዜ ዘመዝገበ ናትናኤል ብርሃነ ድማ መበል 128 ኮይኑ ነቲ ናይ ሎሚ ውድድር ክፍጽሞ ክኢሉ ኣሎ። ኣብ ሮታ ናይ ኪተል ዝጸንሐን ኣብ መወዳእታ ድማ ብሓያል ቅጽበታዊ ውድድር ብምክያድ ኣብ መዛዘሚ ሕንጻ ዝበጽሐን ካቨንዲሽ እዚ ናይ ሎም መዓልቲ ዓወቱ ሳልሳይ ናይ መድረኽ ዓወት ቱር ደ ፍራንስ 2016 ኮይኑ ተመዝጊቡሉ ይርከብ። እዚ እንግሊዛዊ ተቐዳዳማይ ዛጊት ካብ ዘካየዶም ናይ ነጥቢ ከምኡውን ናይ መዛዘሚ ቅጽበታዊ ውድድር 204 ነጥቢ ነታ ኣብ ዝባኑ ንዝነበረት ቀጠልያ ናይ ነጥቢ ማልያ ካብ ፒተር ሳጋን ክመልሳ ክኢሉ ኣሎ። ኪተል ብ182 ነጥቢ ካልኣይ፣ ሳጋን ድማ ብ175 ነጥቢ ሳልሳይ ደረጃ ሒዙ ናብ ናይ ጽባሕ ውድድር ክኣትዉ እዮም። ትማሊ ኣብ ዝተኻየደ ውድድር ናይ መድረኽን ግዜን ተዓዋቲ ክኸውን ዝኸኣለ ተቐዳዳማይ ክለብ BMC ቫን ኣቨርማርት ሕጂ እውን ነዚ ውድድር እዚ ብውህሉል ግዜ ይመርሖ ኣሎ። ኣሌክሳንድሮ ቫልቨርደ ብ5 ደቂቕን 13 ካሊትን ድሒሩ ካልኣይ ደረጃ ክሕዝ እንከሎ፣ ሓሙሻይ ደረጃ ዝጸንሐ ናይ ጋንታ ስካይ ክሪስ ፍሩም ድማ ብ5 ደቂቕን 17 ካሊትን ተበሊጹ ሳልሳይ ኮይኑ ኣሎ። ኣብ ውድድር ንጉስ ዓቐብ ቶማስ ደጀንት ካብ ክለብ ሎቱ ሶዳል ብ13 ነጥቢ መሪሕነቱ ክዕቅብ እንከሎ፣ ኣብ ውድድር ብሉጽ መንእሰይ ትሕቲ 25 ዓመት ምዃኑ እዩ ጁልያን ኣላፊሊፕ ይመርሕ ኣሎ። ሻውዓይ መድረኽ ቱር ደ ፍራንስ ጽባሕ 8 ሓምለ ብናይ 162.5 ኪሎ ሜተር ውድድር ክቕጽል እዩ።